እዋኑ ክራማት እዩ ነይሩ። ኩልና ተምሃሮ ትምህርትና ዓጺና ኣብ ዝተፈላለየ ቦታታት ማእቶት ክንሰርሕ ኣብ ዝወፈርናሉ፣ ኣነ ኣብ ዓዲ ኮሎም ዞባ ማእከል ተመዲበ እንዳሰራሕኹ እየ ታሪኸይ ክጅምረልኩም። ካብ መሓዙተይ ቁሩብ ሕፍር ዝበልኩ ስለ ዝነበርኩ ብዙሕ ኣወዳት ኣይፈልጥን ኣይቀርብን። መሓዙተይ ደቂ ገዛውተይ ኣብ ዝወፅኦ ሓደስቲ ኣወዳት ስለ ዝላለያ ብዙሓት መሓዙት ክህልውወን ክኢሎም እዮም። ኣነ ብሰንኪ ሕፍረተይ ዝኣክል ኣብ ንዕርፈሉ ቦታ ምሳና መጺኦም ኮፍ ክብሉ ከለዉ ተሲኤ ገዲፈዮም እየ ዝኸይድ ነይረ። ኩሎም ድማ እንታይ ኣደ ኣለዋ እያ ክንድዚ ሰብ ትንዕቕ እንዳበሉ ክጸልኡኒ ኣይርኢኹም። ኣነ ግን ተበጥሪመ ንዒቐዮም ዘይኮንኩስ ብጸገመ ከምኡ ዝገብር ነይረ። መን ምኽፈልጠለይ? ይትረፍ ኣንጻር ጾታይ ኣወዳትሲ ኣዋልድ ከማን የሕፍራን እየን። ኣብ ገዛና ካብ ብንእሽተና ኣቦና ጸቒጡ ስለ ዘዕበየና ብዘይካ ምስ ኣሞይ ዝዓበየት ንእሽተይ ሓፍተይ ኩልና ድሁላት ኮይንና ኢና ዓቢና። ደፊሩ ሓሳቡ ክገልጽ ዓቕሚ ዝነበሮ ግን ኣይነበረናን። ናብ ዕላለይ ክመልሰኩም። ቀዳመ ሰንበት ኣዕሪፍና ኣብታ ቀዳመይቲ ሰሙን ዝሰራሕናላ ዝተላለኽዎ ምሳይ ብሓንቲ ጉሩፕ ዝተመደበ ወዲ ከማይ ሓፋር ኮይኑ ካብ ክዛረብ ስቕትኡ ዝበዝሕ ምሳይ ግን ጸጸኒሑ ውሑዳት ቃላት ዝድርቢ ዝነበረ ኩለን ተምሃሮ ዝድነቓሉ ኣብ ቤት ትምህርትና እውን ብዩኒት ዝወዳደር ወዲ እየ ተላልየልኩም። ብኹሉ እንትኑ ደስታ ክህበኒ ተረዲኡኒ። ብምንታይ ደልኩም? ሓደ ጠባዩ፣ ትሕትንኡ፣ መዳርግቲ ኣልቦ እዩ። ካልኣይ ድማ ግብዝንኡን መልክዑን ዝወፀ የብሉን። ካብ ኩሎም ኣወዳት ቤት ትምህርትና ድማ ንሱ ዝበለጸ ኮይኑ እዩ ተሰሚዕኒ። ኣጋኒን ክዳ ኣይትበሉን እምበር ኣብታ ኣነ ዝመሃረላ ዝነበርኩ ሽፍት ብመልክዐይ ኣቓልቦ ወዳት ክረክብ ዝኸኣልኩ ጓል እየ ነይረ። ገሌኹም እኮ ኣይተዋሕጠልኩምን ይኸውን። ሽኮር ጓል እየ ነይረ። ፈቲኹም ጸሊኹም ቀሓምዋ። ንፍቕሪ እሞ መን ተሓቲትዎ እዩ? ኣብ ገዛና ደሓን ዝኾነ እንጀራ ከም ዘለና ዝፈለጡ ደቂ ገዛውተይ ዘውረይዎ ድማ ጋላ ሃፍታም ስለ ዝኾነት እያ ክንድዚ ትብጥረም እንዳተባሃልኩ እየ ዝሕመየልኩም። ወሪድኒ። ክሕወስ እንዳደለኹ ግን ብሰንኪ ሕፍረተይ እየ ካብ ኩሉ ሰብ ዝተርፍን ዝርሕቕን ነይረ። መሓዙተይ ኩስቶ ከምዚያ ትጮንያ ወዘተ እንዳበላ ክሓምያ ከለዋ ንዓይ እውን ብድሕረይ ከምዚ ከምኡ ኢለን ዘነኣሳንን ዝሓምያንን ኮይኑ ስለ ዝስምዓኒ እየ ሓፋር ኮይነ ምስአን ዘይቀርብ ነይረ። ካብ ኩለን ዝጸፈፍኩ እኮ ኣነ እየ። እንታይ ከም ዝኾንኩ ከምኡ ገይሩ ፈጢርኒ ግን ኣበሳ ከይረኽባለይ ይፈርሕ። ሶኒ ኣኺላ ቀዳመ ሰንበት ሓሊፉ ማእቶትና ክንወፍር ኩልና ኣብተን ዝወስዳና ባሳት ተሰቒልና ናብ ዓዲ ኮሎም ከድና። ከምቲ ልሙድ ድማ ምስቲ ዕድለይ ዝሃበኒ ኩዒቱ ዝኽእል እሞኒ ባዴላይን ኣፍራዛይን ኣቐሚጠ ኮፍ ኢለ ጥራይ ክዕዘቦ ዝገብረኒ ዝነበረ ወዲ ኸይደ ሰላም ተባሂለ ስርሐይ ጀመርኩ። ገለ እዋን ምስኡ ክሰርሕ ኣብ ዝፍትነሉ ኮፍ በል እሞ ኮፍ ኢልክ ጥራይ የዕልልኒ ይብለኒ። ኣነ የዕልሎ ዶ? ስቕ ኢለ እየ ዝሰምዖ። ንሱ እውን በይኑ ምዝራብ ምስ በዝሖ ትንዕቐኒ እያ ዘላ መስለኒ። ስለምንታይ ኣነሳ ዘይትዛረብ ኢሉ ዕላል ክገድፎ ጀሚሩ። እዚ ኩሉ ዘዕልለኒ ዝነበረ ምስ ኣቋረጾ ክጽምወኒ ተረድኣኒ። ባዕለይ ዕላል ክጅምር ፈቲነ። እንታይ እሞ ዕላለይ የሰልችዎ ይመስለኒ፣ ከምቲ ኣነ ዝስሕቐሉ ኣይስሕቕን እዩ። ወረ ንሓንሳብሲ ዘረባይ ኮሊፉ እዩ ናቱ ካልእ ዘረባ ዘምጽእ። ከምኡ ክገብር ከሎ ኸዓ ይሕርቐኒ ነይሩ። እንታይ ኢለ ተዕለልክዎ እዩ ዝሕሸኒ እንዳበልኩ ክጭነቕ ጀሚረ። ኣብ ገዛውትና ሓደ ብዕድመ ዕብይ ዘበለ መሓዛ ስለ ዝነበረኒ ኸዓ ኩሉ የዕልሎ። ንሱ እውን ብዙሕ ሜላታት ነጊርኒ እዩ። ብዙሓት ሮማንቲክ ፊልምታት ተኻርየ እንዳምጻኹ ኸዓ ሙሉ ለይቲ ክርኢ ይሓድር። ድሕሪ ክልተ ሰሙን ካብ ሌላና ድማ ደሓን እቶ ቆቁርብተይ ክስሕቐለይ ጀሚሩ። ዋላ እውን ንዕላለይ ከም ዝናፍቖ ክነግረኒ ጀሚሩ። ገዛውትና ዘወር ኣይገደፈን። ብክንደይ ግድን ለሚንን እውን ናይ ማዘረይ ቴሌፎን ሂበየ። ናቱ ቴሌፎን ስለ ዝነበረቶ ማማ ውፅእ ክትብል ከላ ሚስ ኮል ይገብረሉ እሞ ይድውለለይ። ድምፁ ሰሚዐ ድማ ይሓድር። ኣብ ሰዓት ሰዓት ማማ ክትወፅእ ከላ ሚስ ኮል ክገብረሉ ይደሊ። ግን ከኣ ምጥንቃቕ ዝበሃል ኣሎ። ዝተገደስኩሉ መሲልዎ በጠጥ ከይጅምር ጠባይ ኣወዳት ጽቡቅ ገይረ ስለ ዝፈልጦ ጎሪሑሉ እየ። ከም ተራ ድምፂ ዘስተማቕሮ ዝነበርኩ ድምፁ መግበይን መደቀሲየን ክኸውን ግዜ ኣይወሰደን። ኣቱም ሰባት ንሰብ ዶ ክንዲ ዝጣዕሚ ዘለዎ ድምፂ ይወሃቦ እዩ? በቃ ክዛረብ ከሎ እኮ ሙሉእ ነብሰይ ደስታ ዝመልኣ። ናይ ፋልማየይ ድዩ ኮይኑ ወይስ ከምኡ እዩ ተፈጢረ? ዘድምፆም ቃላቱ ገለ ሓይሊ ኣለዎም። ግን ፈሪሐ። እተን ዝረኣኽወን ፊልምታትን ኣብኡ ዘፍቀራን ዝተጠልማን ክዝክር ከለኹ ጥዑማ ጀሚሩ ከይገድፈኒ ስለ ዝፈርሕ ጠጥዑሙ ከይበዝሓኒ ይበቆ ነይረ። ኣይተኣምኑንን። ኣይደንጉኹን። ኣብ ፍቕሪ ግዲ ወዲቐ ክዛረበኒ ከሎ ከም ገለ ክኸውን ጀሚረ። ደዊሉ ሳሌመይ ናፊቐኪ እምበር ክብለኒ ከሎ ልበይ ሰልሃው ይብለኒ። የዕንተይ ንብዓት የፈልፍላ። እንታይ ኮንኩ ዶ ኢልኩም እንታይ ፈሊጠ እሞ ከምኡ እዩ ዝገብረኒ። ምናልባት ግን ይኾነኒ ዶ ኣይኮነንን ክብል ዝውዕል ተጠርኒፉ ከይከውን ዘንብዓኒ ዝነበረ። ማእቶት ክጅምር ከሎ ማራ እዩ ቀጨውጨው ዝብለኒ። ልክዕ ምስ ሜሮነይ ምስ ተላለኹ ግን ኣንጊየ ቅድሚ ሰበይ ኣብቲ መእከቢና ቦታ ዝበጽሕ ዝነበርኩ። ሓንቲ መዓልቲ ሜሮነይ ከይመጸ ውዒሉ ዝኾንክዎ ኸኣ ባዕለይ እየ ዝፈልጦ። እመኑኒ፣ ሜሮነይ ፍቕሪ ዝተመልአ እዩ። ሜሮነይ ንጉስ ናይ ፍቕሪ እዩ። ኣብ ሓንቲ መጽሓፍ እንታይ ኣንቢበ ነይረ መሲልኩም? ሓደ ሰብ ንሰብ ከፍቅር ክመልእ እንተኾይኑ ንርእሲኡ ብፍቕሪ ዝተመልአ ክኸውን ኣለዎ። ፍቕሪ ኣብ ውሽጡ ዘይብሉ ነታ ንሱ ዝውንና ነብሱ ከየፍቀረ ከመይ ገይሩ እዩ ሰባት ከፍቅር? እዛ ጽሕፍቲ ደጋጊመ እየ ዝዝክራ ነይረ። ሜሮነይ ድማ እዚ ኩሉ ኣማሊኡ እዩ። ከየንውሓልኩም እምበር ካብ ዕላሉ ወስ ምበልኩኹም። ንሱ ከዕልለኒ ከሎ ነቦኡ ሓደ ወዲ እዩ። ኣቦኡ ቀደም እንጀራ ኣይነበሮምን። ኣብ ገዛ እንዳ ሃፍታማት ከም ዋርድያ ተቖጺሮም እዮም ዝሰርሑ ዝነበሩ። ምስ ሰበይቶም ቀጻሊ ስለ ዝበኣሱ ድማ ደገ ደገ ምሕዳር ከም ልሙድ እዮም ወሲዶሞ ነይሮም። ሜሮነይ ከም ዝበለኒ ሰበይቲ ንሰብኣያ ኣብ ገዛ ክመጽእ ከሎ ክትጭቕጭቖ የብላን። ዋላ ተተጋግዩ ንጌግኡ ውሒጣ ክትውሕጦ እዩ ዘለዋ እምበር ሰብኣይ ኣብ ድኻሙ ጭቕጭቕ ኣይፈቱን እዩ። ዋላ ንሱ ተጋግዩ ከሎ እንተ ደኣ ንሳ ክትጭቕጭቖ ጀሚራ ንጌግኡ ይኣምነሉ ኣይኮነን። እንታይ ደኣ ብላዕሊ ኮይኑ እዩ ክርብሻ ዝፍትን። ቀጺልለይ ታሪኹ። ኣቦኡ ድሕሪ ምስ ሰበይቱ ምባኣሱ ኣብቲ ዝሓድረሉ ዝነበረ ጎደናታት ሓንቲ ፉል ማስቲካ ክትሽቅጥ ተምሲ ጓል ተጋጠመቶ። ምስኣ ድማ ጽግዕ ጽግዕ ክብል ጀመረ። እታ ጓል መን ድያ መሲልኩም? ወላዲቱ ንሜሮን እያ። ኣስመረት እያ ትበሃል። ወላዲኡ ድማ ደረስ ወይ ድማ ሸቃ ብዝብል ሳጓ እዩ ዝፍለጥ። ሰበይቶም ጨቕጫቃ ብምንባራ ገዛ ጸሊኡ ደገ ደገ ኣብ ዝሓድረሉ ዝነበረ ድማ ምስ ኣስመረት ርክብ ጀሚሮም ኣብ ሕርስን ጥንስን ድማ በጺሖም። እታ ቀንዲ ሰበይቱ ድማ እዚ ኩሉ ምስ ሰምዐት ትፈትዎም ስለ ዝነበረት ብቕንኢ ዝኣክል ህይወታ ባዕላ ከም ዘሕለፈት፣ ሓደ ቆልዓ ስለ ዝነበሮም ግን ሸቃ ነቲ ቆልዓ ናብ ኣደ ሜሮን ማለት ኣስመረት ሒዞም ከይዶም ሓደራ ከም ዝሃብዋ የዕሊልኒ። ሜሮነይ ክገልጽ ከሎ ወላዲቱ ናይ ዓለም ብርኽቲ ጓል እዝግሄር ከም ዝነበረት፣ ነቲ ቆልዓ እውን ተኸናኺና ምስ ሜሮን ሓደ ዓይኒ ሪኣ ከም ዘዕበየቶም እዩ ነጊርኒ። ከምዛ ካብ ማህጸና ዝወጹ ድማ ክልቲኦም ብማዕረ ብፍቕሪ እዮም ዓብዮም። ድሕሪ ሞት በዓልቲ ቤቶም ኣቶ ደረስ ነስመረት ናብታ ጸባብ ገዝኦም ኣምጺኦም ዓቕሞም ህይወት ጀሚሮም ክናበሩ ወሲኖም። ደሓን ዝኾነ ህይወት እውን ወኒኖም። ኣስመረት ኣብ ፈለማ ውላድን ሰበይትን ከም ዘለዎም ምስ ተነግራ ፈጺማ ኣይተቐበለቶን ነይራ። ምኽንያቱ ሓዳር ከም ዘይብሎም እዮም ኣዕሊሎማ። ኣቦይ ደረስ ግን ተስፋ ከይቆረጹ ተመላሊሶም ስለ ዝለመንዋ፣ ኣስመረት እውን ሓዳግ ኮይና ኩሉ ሓዲጋትሎም ስድራ ቤት ተኺላ ሓዳራ ክትገብር ብወግዒ ጀመረት። ድሕሪ እዚ ኣቦይ ደረስ ጽቡቕ ስራሕ ረኺቦም ኣብ ኣኽርያ ኣብ እንዳ ጡብ ስራሕ ጀሚሮም ደሓን ዝኾነ ገንዘብ ኣኪቦም ቀስ ብቐስ ንብረት ገዚኦም ከጥርዩ ጀሚሮም። ቀዳመይቲ ዝገዝእዋ ንብረት ድማ ጋዝ እያ ነይራ። ንግሆ ንግሆ ደቆም ትምህርቲ ክኸዱ ንሶም ድማ ስራሕ ክወፍሩ ኣስመረት በዓልቲ ቤቶም ምስ ፈሓም ኣብ ፈርኔሎ ብትኪ ዘይምሱል ትመስሎ ከይኣኽላ ትድንጉዮም እውን ስለ ዝነበረት ገለ ፍታሕ እንተኾነ ኢሎም እዮም ኣቐዲሞም ጋዝ ገዚኦም። ቀዳመይቲ መዓልቲ ጋዝ ዝገዝኡላ ምሸት ከምታ እቲ ሸያጢ ዘርኣዮም ገይሮም ብጥንቃቐ ወሊዖም ድራር ከም ትሰርሕ ገበርዋ። ካልኣይ መዓልቲ ኣስመረት ክኢለያ ኢላ ንግሆ ተሲኣ ብጋዝ ገይራ ቁርሲ ክትሰርሕ ደለየት። ሰብኣያ ዝበላ ትዝክሮ ነይራ። እንተ ደኣ ጋዝ ክትውልዒ ኾንኪ ጋዝ ሓደገኛ ስለ ዝኾነ ተጠንቂቕኪ ተጠቀምሉ። ቅድሚ ጋዝ ምውላዕኺ ክርቢት ሸርጥጢ። ከም ዝተወልዐ ኣረጋጊጽኪ ድማ ጋዝ ክትውልዒ ኣለኪ። ደጋጊሞም እዮም እዚ ሓበሬታ ሂቦማ። ኣስመረት ግን ኣይተረድኣን ድዩ ኮይኑ ወይስ ዓዊና ኣቐዲማ ጋዝ ወሊዓ ክርቢት ክትሽርጥጥ ተበለት ቁሪ ስለ ዝነበረ ክርቢት ኣዊሉ ምውላዕ ኣበያ። ቀልጢፋ ጋዝ ክተጥፍእ ነይርዋ፣ ኣፍልጦ ግን የለን። ልክዕ ከም ላምባ ኣብ ፈሓም እዩ መሲልዋ ነይሩ። ድሕሪ ክንደይ ፈተነ ሓንቲ ክርቢት መስታ ገይራ ተወልዐት። ሮቤል እቲ ናይ በይኖም ውላዶም እሞ ኣዲኡ ዝሞተቶ ትምህርቲ ናይ ንግሆ ስለ ዝነበረ ኣብ ደገ ገጹ ይሕጸብ ነይሩ። ድምጺ ሰሚዑ ከኣ ንኽሽነ ብጉያ ኣተወ። ሜሮን ትምህርቲ ናይ ምሸት ስለ ዝኾነ ኣብ መደቀሲ እዩ ነይሩ። ክርቢት መስታ ክትገብር ኣብ ክሽነ ብርቱዕ ድምጺ ክወጽእ ድማ ሓደ እዩ ኮይኑ። በቲ ናህሪ ናይቲ ሃፋ ኣስመረት ተጸፊዓ ንደገ ወጸት። ሮቤል እውን እንታይ ኣጋጢሙ ኢሉ ብጉያ ክሽነ ምስ ኣተወ ግዳይ ናይቲ ሓደጋ ኾነ። ክልቲኦም ኣደን ወድን ድማ ኣብታ ገዛ ሓረሩ። ሜሮን ብጉያ ካብ መደቀሲኡ ወጺኡ ብማዕጾ ምስ ተቐልቀለ ክሽነ ብርቱዕ ሓዊ ከም ዝገበረ ርእዩ ሃዲሙ ንደገ ወጸ። ከተማ ሽዑ ንሽዑ በቲ ሓደጋ ተናወጸት። ኣቦኡ ኣብታ መዓልቲ ኣንጊሆም ስራሕ ስለ ዝወፈሩ በቲ ኣብ ከተማ ዝነበረ ወረ ቀልጢፎም ተጸልዮም እዮም ንገዝኦም መጺኦም። ኡፍ፣ ነቢዐ፣ ዘኪረዮ እንዴ ሜሮነይ ኣብ በኹሪ ፍቕርና እንዳነበዐ ከዕልለኒ ከሎ። ብፍላይ ከኣ እቲ በቦኡ ዝተወልደ ሮቤል እሞ ልክዕ ካብ ሓንቲ ማህፀን ከም ዝወፁ ኮይኖም ዝዓበዩ ሮቤል ሓው ከዘንትወለይ ከሎ ንብዓተይ ጠጠው ምባል ኣብየኒ። ሜሮነይ ነባዕ እዩ። ኣስመረተይ ቁሩብ ክትጸንሓለይ ነይርዋ። ሮቤለይ ከኣ ሓው ምኾነኒ ነይሩ እንዳበለ በሰላ ናይታ መዓልቲ ብመሪር ንብዓት እዩ ዝገልጾ። ድሕሪ እዚ ድማ ምስ ኣቦኡ ኮይኖም ከም ዓቕሞም ብህዝቢ እቲ ከባቢ ረድኤት ተገይሩሎም ምንባር ጀሚሮም። ክሳብ ነዚ ዕላል ዘዕልለን ድማ ንሱን ኣቦኡን ጥራይ እዮም ዝነብሩ ዝነበሩ። ነዚ ኩሉ ዕላል ዘዕለለኒ ቦታን ግዜን ኣይርስዖን እየ። ቀዳም መዓልቲ ልክዕ ሰዓት 8 ኣብ ኣስመራ ኢምፐራል ሆቴል እዩ ነይሩ። ኣብታ ምሸት ገዛይ ከፋንወኒ ከሎ ልክዕ ኣፍ ደገ ገዛይ ኣብፂሑኒ። ቻው ኢለ ከይደ። ብየማነይቲ ኢዱ ንጸጋመይቲ ኢደይ ሒዙ ብሓይሊ ስሒቡ ኣብ ሕቑፉ ከም ዝኣቱ ገይርኒ። በዛ ሕፍረት ኣብ ገጸየ ክኣቱ ደልየ። ተሸርሺረ ነይረ። ኣብ ኣፍ ደገ ገዛይ ብምዃኑ ባባ ከይርእየኒ እየ ፈሪሐ። ናብ ሕቑፉ ኣማሚቑ ጨጉረይ ክደርዝን ምስ ጀመረ ግን ሕፍረት ረሲዐዮ። ይትረፍ ባባ ዋላ ሙሉእ ዓለም ይረኣየኒ እውን ኣብታ እዋን ዝግድሰኒ ኣይነበረን። ሜሮነይ ናብ ገዛና እንዳጠመተ፣ "ሳሊ፣ ካብ ልበይ እምበር ፈትየኪ። ፈትየኪ ጥራይ ኣይኮንኩን፣ ኣፍቂረኪ እየ ዘለኹ። ገዛኹም ደስ ዝብል ህንጻ እዩ፣ ኣይግድሰንን እዩ። ገለ ሃፍታም ኣፍቂርካ ኢሉ ዝሓተኒ ሕጊ የብለይን። ኣብ ልበይ ሰፊርኪ እምበር ልበይ ሃደሽደሽ ኣቢልኪ ተቖጻጺርኪ ኢኺ። ዕቑባ ይሓተኪ ኣለኹ፣ ክትዕቑብኒ ኢኺ ኢለ ድማ ዝሓስብ። እፈትወኪ እየ፣ ካብ ልበይ ገይረ። ንብዓተይ እንዳዛረየ ማሙቕኪ ይሓትት ኣለኹ። ሱልየ፣ ኣጋጣሚታት ናይ ማእቶት እዮም ኣራኺቦምና። ከም ዘፍቅረኪ ግን ኣብዛ ምሸት እነግረኪ ኣለኹ። ናትካ እየ በልኒ። በጃኺ ዝያዳይ፣ ናትካ እየ በልኒ።" እንታይ ክብሎ ትጽበዩ? ነጊረኩም ምሽ? ክድውለለይ ከሎ ዝኾኖ ዝነበርኩ፣ እተን ዓቕሚ ዘይብለን የዕንተይ ንሓንቲ መዓልቲ ኸማን የዕንቱ ደፊረን ዘይጥምታስ ኣብታ ሰዓት ግን የዕንቱ ኣውፅአን እየን። ልክዕ ከም ዛራ ንብዓተይ ናብ ኣፍ ልበይ ዛርዩ። እንታይ ኢለ ክህቦ ኣይፈልጥን ነይረ። ተሃዊኸ ክምልሰሉ ኣይደለኹን። ናይ ገዛእ ርእሰይ ጸገም ነይርኒ እዩ። እቲ ጸገም ድየ ኣቐዲመ ክነግሮ ነይርንስ ዋላስ ንዕድመ ፍቕሩ ተቐቢለ ከምዚ ጸገም ኣለኒ ክብሎ ኣይፈለጥኩን። ብዙሕ ንብዓት ካብ የዕንተይ ይዛሪ ነይሩ። ሜሮነይ ብንብዓተይ ሰንቢዱ ደጋጊሙ ሓቲትኒ። ምኽንያት መንብዐየይ ፍቕሪ ክኸውን ከም ዝኽእል ክግምት ኣይከኣልን መስለኒ። "ሶሊ፣ እንታይ ኮንኪ ትነብዒ ኣለኺ? እንታይ የጉድለልኪ? በጃኺ ንገርኒ። እንታይ እየ ገይረኪ? በጃኺ፣ በጃኺ።" "ምፍቃረይ ነውሪ ተኾይኑ ይቕረ ግበርለይ። ንዓይ እውን እኮ ልዕሊ ዓቕመይ ኮይነኒ እምበር ከም ዝደፈርኩ ከይርድኣኒ ኣሎ። ሶልየ፣ በጃኺ ተረድእኒ። የፍቅረኪ እየ።" ምስኪናይ ሜሪ ክእብደኒ እየ ተቓሊሱ። ልቡ ኣብ ክልተ ተኸፊላ። ብሕቶ ፍቕሪ ዘይኮንኩ ግን ነቢዐ ኣብ ውሽጠይ ዘሳቕየኒ ዝነበረ ምሳይ ዝዓበየ ጸገም እዩ ዘብክየኒ ነይሩ። ንብዓቱ ርኤ መሊሰ ነቢዐ። ኣነ ናትካ ኣይኮንኩን እንተኢለዮ እንታይ ይኸውን? እንታይ ኮን ይብለኒ እዩ ዘንብዓኒ ነይሩ። ሶልየ፣ እንታይ ደኣ ክንድዚ ንብዓት? ኣሻቒልክኒ። ተጋግየ ድየ? ውሽጠይ እኮ ኣዚዝኒ። የፍቅረኪ እየ በቃ። ንሳ እያ ሓንቲ ቃለይ። ሶልየ፣ ለይትን ቀትርን ኣብ ዓይነይ ሓሳበይ እንዳተመላለስኪ ጸገም ኮንክኒ። ንጽምዋይ ትድብሲ ድማ ንስኺ ጥራይ ኢኺ። ሶልየ፣ ንምንታይ ትነብዒ ኣለኺ? ነውሪ ዶ ገይረ? ነው፣ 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 ነው ሜሪ። ነዲረ ኣፍ ልቡ ክልተ ኮሌትኡ ሒዘ ኣትሪረ ሃሪመዮ። ምስ ንብዓተይ ቁሩብ ሓይሊ ብኽያት ወሲኸ እውን ናብ ኣፍ ልቡ ተጸጊዐ ኣፍ ልቡ ክሳብ ዝጠልቂ ንብዓተይ ከዓኹሉ። ሜሮነይ፣ ሜሮነይ። ኡፍ፣ ሳሊ፣ ቀሊኽኒ እምበር ስምዒትካ ኣየንበብክዎን። እንታይ ትኾኒ ኣለኺ? ወላ ሓንቲ ኣይኮንኩን ሜሮነይ። ምሽ፣ ምሽ፣ ምሽ የማን ጸጋም ኣእጋረይ እንዳዘርኩ ኣዕለበጥኩ። ብርግጽ ገለ ክብል ደልየ ነይረ። እንታይ እዩ እቲ ዝበሃል ግን ኣይነጸረለይን። ኣፈይ ገለ ለኺት እዩ ሒዝኒ። ሜሮነይ ዝኾኖ ዝነበርኩ ርእዩ እንታይ ገይረ ኢሉ ተሸቑረረ። ወገናተይ ናይ ደሓን ከም ዘይኮነ ይርዳእ ነይሩ። ግምታቱ ካብ ኣነ ዝሓስቦ ዝተፈለየ ነይሩ። ጥቓ ዝኾንኩ ክግምት እውን ኣይበቕዐን። ሰሌመ፣ ሰሌመይ፣ ሓቀይ ከም ዘይትፈትውና ክትነግርኒ ደሊኺ ኣለኺ? ግን ደንጊጽክለይ፣ ደንጊጽክለይ። ከመይ ገይረ ኣየፍቅረካን እየ ክብሎ ድማ ተቐርቂርኪ። ደሓን በልኒ። ከመይ ጌርኪ ደኣ ክተፍቅርኒ? ኣነ እኮ ዝፍቀር ሰብ ኣይኮንኩ። ብፍቕሪ እኮ ፈቲነ እየ። ዝሓዝክዎ ማይ ዓሚኹ እየ ምሽ? ናብ መሬት ፈሲሱ ዝሕፈስ ድማ ኣይኮነን። ልዕሊ ቅድሚ ሕጂ ዝነበርክዎ ግን ሕጂ ተጎዲአ። እታ ልበይ ዘረከብክዋ ናተይ ዝበልክዋ ሳሌመይ ፍቕሪ ዘይብላ ኮይናስ ደንጊጻትለይ ድማ። ደሓን ሳሌመይ፣ ኣይትደንግጽለይ። ፍቕሪ ብድንጋጽ ኣይመጽእን እዩ። እዚ ክብለኪ ዕረ እንዳጠዓመኒ። ግን ሓደራ በጃኺ፣ ጌጋይ ተረዲኤ ምሽ ይቕሬታ ሓተኪ ኣለኹ። ምሳኺ ዘለኒ ርክብ ክኸስሮ ኣይደልን። ጭንቕ ኢለ ይመጽእ እሞ ንስኺ ጥራይ ኢኺ ዕረፍቲ ትህብኒ ሳሌመይ። ምሉእነት ኣብ ኢድኪ እዩ ዘሎ። ስሚዕኒ ሳሌመይ? ቃላቱ ስቕ ኢለ ስሚዐዮ። ኣነ ዝሓሰብክዎ ሓሳብ ኣይኮነን ዝዛረቦ ነይሩ። ናይ ተፈጥሮ ነገር ግን ንብዓቱን ጥዑማት ቃላቱን ክሰምዕ ደስ ኢሉኒ ስቕ ኢለ ወዲአዮ። ንሱ ብዙሕ እንዲ ነቢዑ፣ ዕጽፊኡ ግን ኣነ እየ ነቢዐ። እዚ ኩሉ እንዳተዛረበኒ ከሎ ንብዓተይ ምድራዝ እውን ኣይገደፈን። ዘረብኡ ምስ ወድአ ናብ ዓይኑ ቀሪበ፣ ክልተ ኣእዳወይ ካብቲ ዝነበረኦ ናይ ኳሌትኡ ፈንየ፣ ክልተ ኢደይ ኣብ ኣፍ ልቡ ኣጸጊዐ፣ ናብ ገጹ ኣእጋረይ ሓንኪሰ፣ የዕንተይ ሰለምለም እንዳበልኩ ጠመትክዎ። ሜሪ፣ ቀሊዕካ ምሽ? ውሽጥኻን ዓቕልኻን ተፈታቲነዮ። ትፈልጥ፣ ተቐንዝየ። ኣብ ውሽጢ ልበይ ከም ገለ ገይርኒ። ተረዲእካ? ከምኡ እየ ኮይነ ጸኒሐ። ምቁር ቃንዛ ከም ዝቕንዞ ጌርካኒ። ሜሪ፣ ኩሉ ነብስኻ ፍቕሪ ኢኻ። ኣምላኽ ንወዳት ኣብነት ክትከውን ፈቃር ገይሩ እዩ ፈጢርካ። ትፈልጥ፣ ኣነ እኮ ንፈለማ ግዜ ምሳኻ ሻሂ ዝሰቲ ዘለኹ። ብኹልንትናኻ ኩሉ ነገር ኢኻ። ምሉእ ሰብ፣ ብዘይ ጎደሎ ንዓለም ጊፍት ዝተዋሃብካያ ወዲ። ኣነ እሞ ኸኣ ድኽምቲ ሰብ ብኣኻ ተፈቒረስ ዓይነይ ክሓስስ ትሓስብ? ፍቕርኻ ሕጂ ኣይኮንኩን ተቐቢለካ። ቅድሜኻ ኣነ እየ ኣፍቂረ። እዚ ኩሉ ቃላት ካበይ መጺለይ ኣይፈለጥኩን። ቅድሚኡ ምስ ወዲ ከምኡ ተዛሪበ ኣይፈልጥን እየ። ኣብ ፍቕሪ ምቁር ቃንዛ ክትቅንዞ ከለኻ ግን ዝተዓደለ ሰብ ጥራይ ዝፈልጦ ከመይ ከም ትኸውን። ሳሌም እንታይ ኢልኪ? ተፍቅርኒ? ንዓይ ተፍቅርኒ? ኣይኮንኩን። ርግጸኛ ኮንክ ትዛረብ፣ ድሓር ተጋጊ ከይትብልኒ። ሜሮን ጽሉል ተቐየረ። እቲ ዝበልክዎ ኣሰንቢድዎ ቁልሕልሕ በለ። ቃላተይ ሰሪዐ ክዛረቦ ከለኹ መእተዊ ደልየ፣ ከምቲ ኩለን ኣዋልድ ዝገብርኦ ዘፍቅሮ ወዲ ኣይፋል ክብልኦ ከለዋ ተፈቃሪ ምዃኑ ግን ከኣ ኣምላኽ ምስኡ ክነብራ ከም ዘይፈቐደለን ገይረን ድወጻ፣ ኣነ እውን ኣንፈት ዘረባይ ናብኡ ገጹ ዝኸይድ ዘሎ እዩ መሲልዎ ነብሱ ቀጥቀጥ ክብል ዝረኣኽዎ። ኣነ ግን ኣብተን ናይ መወዳእታ ቃላተይ ኣቐዲመ ኣብ ፍቕሩ ከም ዝወደቕኩ ኣተንቢሀሉ እየ። ሓቅን ኣብ ገሃድን ምንባሩ ኣረጋጊጹ፣ ክልተ ኣእዳዉ ሰዲዱ፣ ሓጎስ ዝተሓወሶ ሓይሊ ገይሩ ሓቖፈኒ። የእዳወይ ንሕቑፉ ኣይሰደድክወንን። ኣብ ሕቑፉ ኣትየ ከለኹ ብሃሳስ ድምጺ ገይረ፣ ሜሪ፣ ኩሉ ከምቲ ዝበልኩኻ እዩ። ንስኻ ሰብ ኢኻ። ትገርም ሰብ። ትርጉም ሰብ ከኣ ምሳኻ ኣሎ። ንሕቶ ፍቕርኻ ተቐቢለ ምሳኻ ክነብር ድማ ሓንቲ ጸጊመኒ ሜሮን። ግን፣ ግን ኣብ ደቓይቕ ሓሳባተይ ናብ ካልእ ክኸይድ ጫሌዳ ገበርኩሉ። ሜሮነይ ግን ትብል ቃል ምስ ሰምዐ ኣብ ባዶ ባኮ ከም ዝነበረ ተረዲእዎ፣ ኣትሪሩ ሒዙኒ ዝነበረ ኣእዳዉ ቀስ ገይሩ ኮፍኩሰን ተረድኣኒ። ክልተ ኣእዳወይ ኣጣሚረ ናባይ ጠሚቱ ምሉእ ኣቓልቦ ክሳብ ዝህበኒ ከኣ ተጸበኽዎ። ሳሌመይ፣ ግን ኢልክኒ? ግን እንታይ ግን? ሓንሳብ ምሽ ኣብ ሓጎሳ ተሳፊፈ፣ ንምንታይ መሊስክኒ ሳሌመይ? ግን ንምንታይ ግን? ሳሌመይ፣ ኣነ እኮ ኣሎ ደስ ዝብለኪ ኣሎ። እንታይ ትረኽቢ? ዘረብኡ ግደ ሓቂ ካብ ልበይ ኣደንጊጽኒ። ዝኾንኩዎን ክነግሮ ዝደለኹን ክነግሮ ከኣ ተዳለኹ። ሜሪ፣ ክቐልወካ ኢለ ኣይኮንኩን። ንብዓትካ እሞ ሃስሶ። ዛንታኻ ምሽ ጽን ኢለ ሰሚዐካ። ዘዕልለካ ዛንታ ድማ ኣለኒ። ገና ዘረባይ ከይወዳእኩ ከለኹ ብርሑቕ መብራህቲ መንኪና ርእየ ብስንባደ ሰዓተይ ረኣኹ። እቲ ሰዓት ባባ ዝኣትወሉ ዝነበረ ግዜ እዩ። እታ ትመጽእ ዝነበረት መንኪና ድማ ናይ ባባ ምዃና ኣይጠፍኣንን። ሃዲመ ክኸይድ ክብል ግን ሜሮነይ ብኢደይ ከረው ኣቢሉ ሒዙ ስሒቡ ኣብ እዝነይ ከምዚ በለኒ። ሳሌመይ፣ ትሰምዕኒ ኣለኺ? ድላይኪ በሊ፣ ድላይኪ ኩኒ፣ ናተይ ኢኺ። እንኳዕ ጥራይ ከም ተፍቅረኒ ፈለጥኩ እምበር፣ ዛንታኺ ንዛንታን ንዘንታውን ይኹኖ። ዝነበረ ዛንታኺ ዘይኮነ፣ ምሳኺ ዝምስርቶ ዛንታ ጥራይ ንዓይ ዘገድሰኒ። I love you. I love you, sweetie. ኢደይ ምስ ፈነወኒ፣ ብዘይ ልበይ ጎየ ገዛይ ኣተኹ። ባባ ርእዩኒ ከይከውን ስክፍታ ነይሩኒ፣ ግን ከኣ ዝረኣየኒ ኣይመስለንን። ገዛይ ምስ ኣተኹ፣ ድራር ከማን ክበልዕ ከይበልኩ፣ ትኽ ኢለ መደቀሲ ክፍሊ ኣትየ፣ ክዳውንተይ ቀይረ፣ ኣብ ዓራተይ ወደቕኩ። ዕድል ገይረ፣ ኣብ ሳሎን ዋላ ሓደ ሰብ ስለ ዘይጸንሓኒ፣ ብዘይካ ዋርድያ ናይ ገዛና ዝኾነ ሰብ ኣይረኣየንን። ዮኤል ሓወይ ኣብታ ክፍሉ ደርፊ እንዳሰምዐ የጽንዕ ነይሩ። ንሱ ከማን ኣይረኣየንን። ባባ ኣትዩ ድምጺ ክገብር ምስ ሰማዕክዎ ድማ ብፍርሒ ኣንቀጥቀጥኩ። በቲ ወሊዕዎ ዝነበረ ባውዛ ናይ መንኪንኡ ገይሩ ዶ ምስ ሜሮነይ ከለኹ ርእዩኒ ይኸውን እዩ ፍርሐይ። ተዝርእየኒ ድማ ገዛ ክልተ ገይርዋ ምሃለወ ኢለ ድማ ተስፋ ይገብር። ምንኣስ ሓፍተይ መጺኣ ነታ ዝነበርክዋ ክፍሊ ኳሕኲሓ ድራር ከም ዝተቐረበ ነጊራ ክበልዕ ጸውዐትኒ። ብዘይ ዘረባ ከይደ። ክበልዕ ነይሩኒ። ዋላ ኣይብላዕ ከይደ ኮፍ ክብል ኣለኒ። እዚ ምሳና ዝዓበየ ሕጊ ናይ ገዛና እዩ። ኮርየ ዶ ጸጊበ ዶ ኢልካ ምግቢ ምሕሳም ማለት ዘይሕሰብ እዩ። ከምኡ እንተ ኢልካ በታ ልምድቲ ኮርማጅ ድራርካ ስለ ትወሃብ ከይፈተኻ ኣብ መኣዲ ክትከይድ ኢኻ ትግደድ። መቸም ተቐሪበ ክልተ ሰለስተ ኩላሶ ኮሊሰ ጸጊበ በልኩ። ስቕ ኢሉ ሰሰሪቑ ክጥምተኒ ዝጸንሐ ባባ ክትስእ ምስ ረኣየኒ፣ ኮፍ በሊ። መጀመርታ ብልዒ። ንዓይን ንዓኽን ድማ ዘረባ ኣሎና። ሓጺር መልእኽቲ ኣመሓላለፈለይ። ጸጊበ ክትብለኒ ዝጸንሐት ነብሰይ ዓይኒ ባባ ፈጢጡ ምስ ረኣየቶ ብልዒ በለትኒ። ምኽንያት መፍርሕየይ ጽቡቕ ገይረ እየ ዝፈልጦ። ኣብ ደገ ምስ ሜሮን ርእዩኒ ኣሎ ኢለ ስለ ዝገመትኩ ጸጊበ እንተኢለ ምስኡ ኢኺ ተደሪርኪ እዩ ክብለኒ። ስለዚ ምቕጻል ይሕሸኒ ኢለ ምብላዕ ቀጸልኩ። መኣዲ ተበሊዑ ምስ ተላዕለ ባባ ኢዱ ተሓጺቡ በይነይ ኮፍ ኣቢሉ ሕቶታት ክሓተኒ ጀመረ። ኩሎም ኣሕዋተይ እንታይ እዩ ክብላ እንዳበሉ ክሰምዑ ተሓቢኦም ጽን በሉ። ርግበ ኢሉ ሽም ማማ ጸውዐ። ማማ እውን ብጉያ መጸቶ። ኣዝያ ስለ ትፈርሖ ከይሓርቕ ክትሕሉ ከፊዋ እዩ ነይሩ። ኮፍ በሊ፣ ዘረባ ኣለና። ዘረብኡ ሕንሓነ ስለ ዝነበረ ነገር ከም ዝደለየ ኣይጠፍኣናን። ክልቴና ብፍርሒ ተሸቑሪርና ዝብለና ተጸበና። ሳሌም፣ ኣበይ ኣምሲኺ? ንጎኒ ኮፍ ኢሉ ሓንቲ እግሩ ናብታ ሓንቲ እግሩ ሰቒሉ ዓይኒ ፍጢጡ እንዳጠመተ እዩ ሓቲትኒ። ሃንደፍ ኢለ ክምልስ ኣይደለኹን፣ ግን ከኣ ይሕተት ስለ ዝነበርኩ ግድን ክምልስ ነይሩኒ። ኣነ? ኣብ ገዛና። ኣብ ገዛና። ገዛ ኣምሲኺ። ባባ ገዛ ምስ ሰምዐ ናይ ባጫ ፍሽኽ በለኒ። የማነይቲ ኢዱ ናብ ክሳዱ ሰዲዱ ኣንቃዕሪሩ ብትሕቲ ምንካሱ ክበቁል ጀሚሩ ዝነበረ ጭሕሙ እንዳሓኸኸ፣ ርግበ፣ ሳሌም ኣበይ ኣምስያ? እዋ፣ ገዛ ኣበይ ደኣ ክተምሲ? ማማ ኣብራኻ ፈጥፈጥ ክብል ኣማዕድየ ረኣኽዎ። ኣብታ መዓልቲ ምስ መሓዙተይ ደቂ ክላሰይን ሻሂ ክሰቲ ምስ በልክዋ፣ ኣብ ብርካ ምስ ወደቕኩ እያ ሰዲዳትኒ። ክሳብታ ሰዓት ድማ ኣይጠለመትንን፣ ኣብ ጎነይ እያ ነይራ። ኣብ ገዛይ ኣምስያ ኢላ ድማ ኣቕበጸት። ባባ ተሪሩ ክሓታ ምስ ጀመረ፣ ማማ እውን ክተዝልቕ ፈተነት። ኣብቲ ናይ ሰዓት 6 እሞ ናብ መሓዛ ኢላትኒ ከይዳ ነይራ። ዘረባኣ ምስ ቀየረት ባባ ነደረ። ንዓይ ድማ፣ ጽባሕ ምሳኺ ዘረባ ኣለና። ሕጂ ግን ኪዲ መደቀሲኺ እተዊ። ንግሆ ተሲእኺ ክትመጺ፣ እቲ ምሳኺ ዝነበረ ወዲ መን እዩ እንታዋይ ከይፈለጥኩ ሰላም የለን። እዚኣ ኣብ ልብኺ ኣሕድርያ። ንግሆ ትመጺ፣ ሕቶ ክትምልሲ። ተሲእ ኪዲ። ማማ ምሳይ ተሲኣ ክትከይድ ምስ በለት፣ ባባ ንስኽስ ኮፍ ደኣ በሊ። ዘይወዳእኹ ኢሉ ኣትረፋ። ነብሰይ ኣውጽኒ ካብ ሳሎን ንመደቀሲየይ ክኸይድ ከለኹ ኩሎም ኣሕዋተይ ክሰምዑ ተሰሊፎም ጸንሑኒ። ኣብ ገጽ ኩሎም ናይ ሰሓቕ ምልክት ይርኢ ነይረ። እዚ እውን ልሙድ ስለ ዝኾነ ንዕኦም ክበር ከይገበርኩ ትኽ ኢለ ናብ መደቀሲየይ ክፍሊ ኣትየ ብሕቖይ ኣብ ዓራት ወዲቐ ንሜሮን ኣብ ዓይነይ ስኢለ ነታ ንባባ ኣሕሊፈ ዝሃብክዋ ማማ እንታይ ኮን ንብላ ምባል ገዲፈ ብዛዕባ ሜሮነይ ክሓስብ ጀመርኩ። የዒንተይ ዓሚተ ካብ በኹሪ ሌላና ዝነበረ ፍጻሜታት ኩሉ ክዝክሮ ጀመርኩ። ቁሩብ ጸኒሐ ባባ እንታይ ኮን ይብል ይህሉ ክሰምዕ ንሽቓቕ ዝተሳእኹ መሲለ ኣእዛነይ ጸልየ ናብ ምስማዕ ኣተኹ። ባባ ድምጹ ብርትዕ ዝበለ ስለ ዝኾነ ቀስ ኣይብልን እዩ። ኣብ ሳሎን ኮይኖም ክልቲኦም ዝዛረብዎ ዝነበሩ ድማ ሰንበደኒ። ኩሉ ነገር ሕውስውስ በለኒ። ርግበ፣ እዛ ቆልዓ ትጉብዝ እያ ዘላ። ዘውጻኽዮ ኣይኮንኩን ጸልየዮ። ግን ጽባሕ ኣብ ሕማቕ ከይትወድቕ እዩ ስክፍታይ። ሕጂ ሕጂ ቅድሚ ሰዓት ምስ ሓደ ወዲ ኣብ ደገ ርእየያ እየ። ደሓን፣ ንሱ ምስኣ ጽባሕ ክዘራረበሉ እየ። ካልእ ኣገዳሲ ዘረባ ግን ኣለኒ። ባባ ንፈለማ ግዜ ቀስ ኢሉ ንማማ ከረድኣ ሰሚዐዮ። ዓቢ ጉዳይ ዝሓዘ እዩ ዝመስል። ብድፍረት ካብ ሽቓቕ ወጺአ ቀስ ኢለ ናብኦም ቀሪበ ክሰምዕ ፈተንኩ። ኩሎም ኣሕዋተይ ደቂሶም ነይሮም። ኣይ፣ ርግበ፣ ሎማዓንቲ ኣዝዩ ዘሰንብድ ፍጻሜ ኣጋጢምኒ። ሸቃ ዋርድያና ዝነበረ ትዝክርዮ እንዲኺ? ምዃን ግዜ ነዊሑ ኣበይ ትዝክርዮ? ሸቃ? ሸቃ ዋርድያና? ሸቃ ደኣ ከመይ ገይረ ክርስዖም? ማማ ከምኡ ገይራ ክትስንብድ ርእያ ኣይፈልጥን እየ። ያ፣ ሸቃ። ኣንቲ ውይ ኣብቲ እንዳ በርሀ እንዳ ባር ይኸይድ እሞ በይኑ ኮፍ ኢሉ ይሪኦ። ኣሪጉ እዩ። ንሱ ኣየለለየንን፣ ኣነ ግን ኣለልየ እየ። ከይደ ጽቡቅ ገይረ ሰላም ኢለዮ። ዋእ፣ እንታይ ኢኹም ትብሉ ዘለኹም? ተካል ስማዕ። ሸቃ ደኣ ሜቶም እንዶ ኣይሰማዕናን። እወ፣ ሰሚዕና፣ ግን ብኣካል ረኺበዮ እንደ ዝብለኪ ዘለኹ። ምስክናይ ሸቃ። ካብ ድኽነት ዝወጸ ኣይመስልን እዩ። ሓደ ውላድ ከም ዘለዎ፣ ሓደ ወዱን በዓልቲ ቤቱን ግን ከም ዝሞቱ ደስ ከይበሎ ኣዕሊሉኒ። ማማ ኣይመለሰትሉን። ጥራይ ኣብራኻ ብኽልተ ኣእዳዋ ሃረመት። ባባ ክዛረብ ተጸበዮ። ኣብራኸይ ጠሊምኒ ክወድቕ ደለኹ። እቲ ዛንታ ምስቲ ሜሮን ዘዕለለኒ ኣተኣሳሲረዮ። ብዝኾነ ርግበ ንደረስ ዝገበርናዮ ትፈልጢ ኢኺ። ደረስ ብህይወት ዘሎ ኣይመስለንን ነይሩ። ደረስ ብህይወት ምህላው ድማ ድቃስ ዝህብ ኣይኮነን። ብህይወት ተጸኒሑ እቲ ኩሉ ምስጢር ክወጽእ እዩ። ክሳብ ሕጂ ዘውጽኦ ኣይመስለንን። ኣውጺእዎ እንተዝኸውን ነይሩ ምሰማዕና ነይርና። ሕጂ ግን ኣሪጉ እዩ፣ ፍቕሪ እንዳ ባራት ምኻድ ጀሚሩ ኣሎ። ዝኣረገ ድማ ዕላል ኣይገድፍን እዩ። ጽቡቕ ገይሩ እውን ሰላም ኣይበለንን። ስለዚ ገለ ክንገብር ኣለና። ጽቡቕ ዝሓስበልና ኣይመስለንን ርግበ። ባባ ድምጹ ቅንስ ኣቢሉ እዩ ዝዛረብ ነይሩ። ደው ኢለ ጸኒሐ ዘረባ ባባ ሰሚዐ ኣብራኸይ ምቋም ኣቢኒ ሸተት ኢለ ንታሕቲ ወሪደ ኣብ መሬት ኣራጢጠ ክልተ ኣእዳወይ ብትሕቲ ጨጉረይ ኣሕሊፈ ርእሰይ ሓዝኩ። ማማ ዘረባኣ ቀጸለት። ኣቱም እንታይ ኢና እሞ ክንገብር? ዝግበር ዘይብልና። ኣይትጋገይ ርግበ። ዝግበር ኣሎ። ምእንቲ ርእሱ መይቱ እዩ። ዝተረፈ ትንፋሱ ኸኣ ክትሓልፍ ጥራይ ደለዋ። እወይ ሓጢኣት እዩ። ሓጢኣት እዩ፣ በጃኹም ትፈልዎ። ነውሪ እዩ። ነውሪ እዩ። ነውሪ? ሓጢኣት ዶ ኸኣ ኢልኪ? ቀደም ተቋማጢዕክዮ ኢኻ ሓጢኣት። ከይፈተወት ኣእመና። ክልቲኦም ድማ ተሰማምዑ። ንክልቲኦም ዝጸሉ ገበን ዝገበሩ እዮም ዝመስሉ። ካብ ክልቲኦም ምውላደይ ድማ ካብ ልቢ ጸላእኽዎ። ካብ ዝነበርክዎ መሬት ተሲኤ ናብ መደቀሲየይ ክፍሊ ኣተኹ። ኣብ መደቀሲየይ ክፍሊ ድማ ናይ ማማ ሞባይል ረኣኽዋ። ናብ ሜሮነይ ድማ ደወልኩ። ሄሎ ሳሌመይ፣ ከመይ ኣምሲኺ? ባባ ሓደ ዛንታ ከዕልለኒ ጸኒሑ። ነብሰይ ጸሊኤ። ንፍጡር ወዲ ኣዳም ረጊመ። ሕጂ ኸኣ ንባባ ድሪረ ኣደቂሰዮ፣ ክትድውልለይ ክጽበየኪ እየ ጸኒሐ። ሳሌመይ፣ ሕጂ ከይደንጎኺ ዛንታኺ ንገርኒ። ማራ ተረቢጸ እየ ኣምስየ። ኣነ ድማ ባባ ዝነገረኒ ኣገራሚ ዛንታ ክነግረኪ እየ። ክነግሮ ዝሓሰብኩ ዛንታ ኣይኮንኩን ክነግሮ ደልየ። እቲ ሓድሽ ዛንታ ተሓዋዊሱኒ ኣጎላጉል ነይረ። እቲ ወላዲኡ ዘዕለልዎ ዛንታ ምስ ባባ ዝበሎ ኣተኣሳሲረ ከረጋግጽ ግን ኣቐዲሙ ንሱ ከዕልለኒ ደጋጊመ ሓተትክዎ። እቲ ዛንታ ነዊሕ ምዃኑ ነጊሩ ምስ ተራኸብና ከዕልለኒ ቃል ኣትዩለይ። ዝኾነ ኣይበልክዎን። ዝብሎ ዝነበርኩ ጠፊኡኒ ስቕ በልኩ። ሜሮነይ፣ ባባን ማማን ገለ ክብሉ ጸኒሖም። ፈሪሐ በቃ። ብጣዕሚ ፈሪሐ ኣለኹ።" ዘረባይ ከይወዳእኹ ማማ ማዕጾ ገልጠም ኣቢላ ኣተወት። "ኣቲ ነውራም፣ እንታይ ክትብል ጸኒሕኪ? ሃቢ እቲ ሞባይል!" ቦግ ኣቢላ ካብ እዝነይ መንጠለትኒ። ኣነ ግን ኣብተን ናይ መወዳእታ ቃላተይ ኣቐዲመ ኣብ ፍቕሩ ከም ዝወደቕኩ ኣተንቢሀሉ እየ። ሓቂ ናብ ገሃድን ምንባሩ ኣረጋጊጹ፣ ክልተ ኣእዳዉ ሰዲዱ፣ ሓጎስ ዝተሓወሶ ሓይሊ ገይሩ ሓቖፈኒ። "ሰሌመይ፣ ትሰምዕኒ ኣለኺ? ድላይኪ በሊ፣ ድላይኪ ኩኒ፣ ናተይ ኢኺ። እንኳዕ ጥራይ ከም ተፍቅርኒ ፈለጥኩ እምበር፣ ዛንታኺ ንዛንታን ንዝንታውን ይኹኖ። ዝነበረ ዛንታኺ ዘይኮነ፣ ምሳኺ ዝምስርቶ ዛንታ ጥራይ ንዓይ ዘገድሰኒ። I love you. I love you, sweetie." ዮኤል ሓወይ ኣብታ ክፍሉ ደርፊ እንዳሰምዐ የጽንዕ ነይሩ። ንሱ ኸማን ኣይረኣየንን። ባባ ኣትዩ ድምጺ ክገብር ምስ ሰማዕክዎ ድማ ብፍርሒ ኣንቀጥቀጥኩ። ስቕ ኢሉ ሰሰሪቑ ክጥምተኒ ዝጸንሐ ባባ ክትስእ ምስ ረኣየኒ፣ "ኮፍ በሊ፣ መጀመርታ ብልዒ፣ ንዓይን ንዓኽን ድማ ዘረባ ኣሎና።" ሓጺር መልእኽቲ ኣመሓላለፈለይ። "ሳሌም፣ ኣበይ ኣምሲኺ? ንግሆ ተሲእኺ ትመጺ፣ እቲ ምሳኺ ዝነበረ ወዲ መን እዩ እንታዋይ ከይፈለጥኩ ሰላም የለን። እዚኣ ኣብ ልብኺ ኣሕድርያ። ንግሆ ትመጺ፣ ሕቶኺ ትምልሲ። ተሲእኺ ኪዲ።" እቲ ዛንታ ምስቲ ሜሮን ዘዕለለኒ ተኣሳሲረዮ። ብዝኾነ ርግበ ንደረስ ዝገበርናዮ ትፈልጢ ኢኺ። ደረስ ብህይወት ዘሎ ኣይመስለንን ነይሩ። ደረስ ብህይወት ምህላው ድማ ድቃስ ዝህብ ኣይኮነን። ኣቱም እንታይ ኢና እሞ ክንገብር? ዝግበር ዘይብልና። ኣይትጋገይ ርግበ፣ ዝግበር ኣሎ። ምእንቲ ርእሱ መይቱ እዩ። ዝተረፈ ትንፋሱ ኸኣ ክትሓልፍ ጥራይ ደለዋ። እውይ ሓጢኣት እዩ። ሃሎ ሳሌመይ፣ ከመይ ኣምሲኺ? ባባ ሓደ ዛንታ ከዕልለኒ ጸኒሑ። ነብሰይ ጸሊኤ። ንፍጡር ወዲ ኣዳም ረጊመ። ሕጂ ኸኣ ንባባ ድሪረያ ደቂሰዮ፣ ክትድውልለይ ክጽበየኪ እየ ጸኒሐ። ሜሮነይ፣ ባባን ማማን ገለ ክብሉ ጸኒሖም። ፈሪሐ በቃ። ብጣዕሚ ፈሪሐ ኣለኹ። ዘረባይ ከይወዳእኹ ማማ ማዕጾ ገልጠም ኣቢላ ኣተወት። "ኣቲ ነውራም፣ እንታይ ክትብል ጸኒሕኪ? ሃቢ እቲ ሞባይል!" ቦግ ኣቢላ ካብ እዝነይ መንጠለትኒ። ክቡራት ሰማዕቲ፣ ኣብዚ ኢና በጺሕና ነይርና። ንዓኺ እየ፣ እንታይ ክትብሊ ጸኒሕኺ? ኣደይ ወላዲተይ ብሓንሳብ ገጻ ናብ ገለ ተቐይሩ። ከምዚ ኢለ ኣፈይ ከፊተ ክነግራ ኣይደለኹን። ርእሰይ ናብ ፍርናሽ ደፊኤ ደኣ ብብኽያት ተነኽነኽኩ። ሳሌም፣ ኣይትሰምዕን ዲኺ? እንታይ ክትብሊ ጸኒሕኪ እኮ እየ ዝብለኪ ዘለኹ። ኣይትነግርንን ኢኺ? ስንባደን ሕርቃንን ተሓዋዊስዋ፣ ካብቲ ደኒነሉ ዝነበርኩ ዓራት ብሓይሊ ክተተስኣኒ ተቓለሰት። ኣነ ግን ዕጭ ሓንፈፍኩ በልኩ። ባባ ከይሰምዓና ግን ስክፍታ ነይሩኒ። ስክፍታይ ፍኹስ ዝበለ እዩ። ካብታ ሕማቕ ዝረኽበሉ ሰዓት ኣብ ርእሰይ ዝነበረ ፍርሕን ክብርን ከም ዝጎደለ ይርድኣኒ ነይሩ። ናይ ማማ ረበሻ ምስ በዝሓኒ ብሕርቃን ካብ ዝነበርክዎ ብፍጥነት ሓፍ ኢለ ተሲኤ ኣፍጢጠ ጠመትክዋ። ማማ እውን ምሳይ ፈጢጣ ሰንበደት። ብጣዕሚ ተሕፍሩ ስድራ፣ ወረጃታት ማዕዶ፣ ለባማት ከኣ ትመስሉ። ነዲረ ተዛረብኩ። ባባ ድምጽና ሰሚዑ ኣብ ኣፍ ደገ ናይ ክፍለይ ደው ኢሉ ረኣኽዎ። እንታይ ጸገምኪ? እንታይ ኮንኪ ትዛረቢ ኣለኺ? ማማ ንርእሲኣ ሓሪቓ ከም ዘይጸንሐት ናተይ ሕርቃና ሰንቢድዋ ንዓይ ክተረጋግኣኒ ደለየት። ባባ ንቑሩብ ደቓይቕ ዓቕሊ ገይሩ ጸኒሑ፣ እስከ ግደፍያ። እንታይ እያ ኮይና? ግደፍያ። ናይ ትዕቢት ተዛሪቡ። ንዕቀትን ትዕቢትን ቅጭ ይምጽለይ። ብኻልእ ዝተሓራረቕና መሲልዎ እምበር፣ ኣበስኡ ብእዝነይ ከም ዝሰማዕክዎ ኣበይ ኢልዎ። ኣብታ ሰዓት ድማ ይትረፍ ክፈርሖ፣ ከም ሰብ ክሪኦ እውን ተጸጊመ ነይረ። ምኽንያቱ ንሰብ ክብሩ እዩ ዘኽብሮ። ንባባ ኣብ ኣፍ ደገ ክፍለይ ከሎ ደፊኤዮ ሓሊፈ፣ ሽቓቕ ኣትየ ንብዓተይ ኣፍሰስኩ። በቃ፣ ኩሉ እዩ ዝረኣየኒ ነይሩ። ሸቃ ዝበልዎ እኮ ኣቦ ሜሮን ኢለ ኸኣ ምስኡ ተኣሳሰርክዎ። ስለዚ ኣብዞም ስድራ ዝኾነ ዝተጠጅአ ጉዳይ ከም ዘሎ ንጹር ወሲደዮ። ልበይ ኣብ በኹሪ ዘፍቀረትሉ እዋን ክንድዚ ጸገማት ክገጥማ ከመይ ኣቢሉ እሞ ክወሓጠለይ? ምውሓጥ ኣብዩኒ እውን ምዝራብ ሰኣንኩ። ኣብ ውሽጠይ ኣነ በይነይ ዝፈልጦ ኣበር ዘሳቕየኒ ከይኣኽለኒ ካልእ ናይ ስድራ ጸገም እውን የንጸላልወኒ ነይሩ እዩ። ሜሮነይ ንኣበረይ ከም ኣበር ከም ዘይወስዶ ዝኾንኩ ኮይነ ናቱ ምዃነይ ዝሓለፈ ዛንታይ ከም ዘየገድሶ ሓድሽ ዛንታ ምሳይ ክስንድ ከም ዝደሊ እዩ ኣብሪህለይ። ነዚ ወሪዱ ዘሎ ጸገም ግን ብኸመይ ኢና ክንብድሆ መሬት ዕንቁ ኮይናትኒ እያ። ካብ ክፍለይ ወጺአ ሰማያዊት መንዲል ኣብ ርእሰይ ገይረ ምስ ቢጃማይ ንሶም ኣብ ሳሎን እንዳተቋየቑ ከለዉ ኣነ ብየማናይ ሸነኽ ናይ ገዛና ዝነበረት ማዕጾ ወጺአ ነቲ ዋርድያ ኣሽኪዐ እግረይ ናብ ዝመርሓኒ ሰጎምኩ። ኣብ ገዛ ክወጽእ ከለኹ ንሜሮን ክረክብ እዩ ሓሳበይ ነይሩ። ገዛ እንዳ ሜሮን ግን ኣይፈልጦን እየ። ናይ ቴሌፎኑ ቁጽሪ እምበር ሞባይል የብለይን። እንታይ ደኣለይ እሞ ዝገብሮ ኩሉ ሓርቢትኒ። ግዜ ፍርቂ ለይቲ ኮይኑ ነይሩ። ዝገብሮ ስለ ዘይነበረኒ ጉያ ወሲኸ ካብ ገዛውትና ተሰወርኩ። ውሽጢ ከተማ ኣትየ ገለ ዝፈልጦም ሰባት ተረኸብኩ እሞ ተደወሉኒ ዝብል ሓሳብ መጺኡኒ እዩ። እቶም ዝፈልጦም ሰባት ረኺቦም ግን ከምቲ ዝነበርክዎ ናብቲ ዝነበረ ሰዓትን ናብ ሕማቕ ወጺኣ ኢሎም መታን ከይሓስቡኒ ኸኣ ሕፍረተይ ተዘኪሩኒ ንኹሉ ገዲፈ ሓሳበይ ኣቋረጽኩ። ካብ ገዛውትና ናይ 1 ኪሎ ሜተር ዝኸውን ርሒቐ ኣብ ሓደ ጸግዒ መንደቕ ሰለስተ ኣወዳት ተጸጊዖም ሽጋራ ከትክኹ ጸንሑኒ። ዓይነይ ስም ኣቢለ ኸኣ ዝበሉ ይበሉኒ ኢለ ሞባይል ክተሓባበሩኒ ሓተትክዎም። ሰለስቲኦም ተጠማሚቶም በዚ እዋን እንታይ ክትገብር ትዛወር ኣላ ይብሉ ይኾኑ። ብጃማ ገይረ ስለ ዝነበርኩ ንሓደጋ ቅልዕቲ እየ ነይረ። እታ ገጸይ ድማ ጽብቕቲ እንድያ፣ መታን ከይርእይዋ በታ መንዲል ክሽፍና ተቓለስኩ። ጠወል ንዒ ማሚ፣ ንስኺ ዝመስል ሕርማ ደኣ ይትረፍ ሞባይል መኪና ከማን ይግባኣኪ። ብዕድመ ዓቢ ኮይኑ ዘይተረኣየኒ ወዲ እዩ ከምኡ ኢሉኒ። ካብ የማነይቲ ጅብኡ ሓንቲ ሞባይል ኣውጺኡ ኸኣ ኣቐበለኒ። ሰኺሩ ስለ ዝነበረ ሰንከልከል ክብል ረኣኽዎ። ሰኽራም ሰብ ብዘይካ ኣብ ፊልሚ ንፈለማ ግዜ ብኣካል ርእየ። ካብ ልበይ ድማ ፈራሕኩ። ከምዛ ሕማቕ ዝገብሩኒ ጥራይ ኮይኑ እዩ ዝስምዓኒ ነይሩ። እቶም ምስኡ ዝነበሩ ክልተ ሰባት ድማ ምሳይ ክዛረብ ምስ ረኣይዎ ገዲፎምና ናበይ ከም ዝኸዱ ኣይረኣኽዎምን። ሞባይል ካብቲ ወዲ ተቐቢለ ኸኣ ቁጽሪ ናይ ሜሮነይ ገይረ ናብ ሜሮነይ ደወልኩ። ሜሮነይ ዋላ ደኣ ለይቲ እምበር እምበር ቀልጢፉ እዩ ተቐቢሉኒ። ሃሎ ሜሮነይ፣ ኣነ ሳሌም እየ፣ ቀልጢፍካ እባ ምጸኒ ኢለ ኸኣ ሓጺር ዘረባን መልእኽትን ኣመሓላለፍኩሉ። ሮቤል ሰንቢዱ ኣበይ ከም ዘለኹ ሓተተኒ። ኣነ ኸኣ ብንጹር ዘለኹዎ ቦታ ሓቢረ እንታይ ከም ዝኾንኩ ምስ መጸ ክነግሮ ቀልጢፉ ክረድኣኒ ነጊረ ቴሌፎነይ ዓጽየ ናብ ዋናኣ መለስክዋ። ቴሌፎን ምስ መለስክዎ ዘረብኡ ክቕጽል ጀሚሩ። ኣብ ቅድሜና ሓንቲ ያሪስ ዝዓይነታ መኪና ስለ ዝነበረት ናብታ መኪና ኬድና ተሰቒልና ኣብኡ ክንጸንሕ ነጊሩኒ። ኣነ ግን ናብታ መኪና ክድይብ ኣይደለኹን፣ ምኽንያቱ ኣብኡ እንታይ የጋጥመኒ ስለ ዘይፈልጥ። ሜሮነይ ቀልጢፉ ክመጸኒ ተማህለልኩ። እቲ ሰኺሩ ዝነበረ ወዲ ተስፋ ምስ ሰኣነለይ ገዲፍኒ ክኸይድ ደለየ። ኣነ ኸኣ ገዲፍኒ እንተ ደኣ ኸይዱ ሜሮነይ ክስእነኒ ስለ ዝኽእል መታን ቴሌፎን ክተሓባበረኒ ንቑሩብ ግዜ ክጸንሕ ለመንክዎ። ንሱ ግን ክሰምዓኒ ኣይከኣለን። መንኪንኡ ኣበጊሱ ክኸይድ ምስ በለ ኣብ ማዕዶ ሜሮነይ ደው ኢሉ የማን ጸጋም ክጥምት ረኣኽዎ። ብጉያ ኸኣ ናብ ሜሮነይ ከይደ ኣብ ሕቑፉ ኣትየ ንብዓተይ ከዓኹሉ። ዋና ሞባይል ምስክናይ ኣንጸርጺሩ መንኪንኡ ብሓይሉ ኣንፊጹ ካብቲ ዝነበርናዮ ቦታ ረሓቐ። ሰሊመይ፣ እንታይ ኮንኪ? ስለምንታይ ከ በዚ ሰዓት እዚ ወጺኺ? ተሻቒሉ እዩ ሓቲትኒ። ኣነ ግን ዝኾነ ዘረባ ክዛረበኒ ኣይደልን ነይረ። ቀልጢፍካ ካብዚ ቦታ ውሰደኒ ጥራይ በልክዎ። ሜሮነይ ናብ ጽርግያ ኣውጺኡ ሓንቲ ታክሲ ተኾናቲሩ ናብ ሓደ ገፊሕ ገዛ ወሰደኒ። እቲ ገዛ ቪላ እዩ። ብናቱ መፍትሒ ኸኣ ከፊትዎ። ኣብ ውሽጢ ዋላ ሓደ ሰብ ኣይነበረን። ገዝኦም ጸቢብ ምዃኑ ስለ ዝነገረኒ ናበየናይ ገዛ ወሲድኒ እዩ ጋን ኮይኑኒ። ደሓር ግን ኣዕሊሉኒ። እቲ ገዛ እንዳ ዘመዱ ምዃኑ፣ ኣቦኡ ዋርድያ ከም ዝሰርሕ፣ ሜሮን ከኣ ሓደ ሓደ መዓልቲ ነቦኡ ኣብርዩ ለይቲ ኣብኡ ከም ዝሓድር ጽቡቕ ገይሩ ኣነጺርለይ። ውሽጢ ገዛ ኣቲና ኣብ ሳሎን ኮፍ ኢልና ኸኣ ክልቴና ዕላል ጀመርና። ሳሌመይ፣ ክርብሸኪ ደለኹን፣ ግን ዓቕለይ ጸቢብኒ ኣሎ። እንታይ ኮንኪ ለይቲ ምድሪ ካብ ገዛ ወጺኺ? ኢሉ ዝኾንክዎ ክፈልጥ ሓቲትኒ። ኣነ ግን ኣይነገርክዎን። ንሱ ቀዲሙ ኣቦኡ ዝበሎ ክነግረኒ እየ ገዲደዮ። ሜሮነይ ድሌተይ ተረዲኡ ቀልጢፉ ነቲ ዘጋጠመ ናይ ኣቦኡ ከዕልለኒ ጀመረ። እንታይ ድዩ መሲልኪ ሳሌመይ፣ ትማሊ ካባኺ ምስ ከድኩ ምስ ባባ ከዕልል እየ መፅየ። ባባ ኣብ ህይወቱ ብሓደ ሰብ ከም ዝተበደለ፣ እቲ ዝበደሎ ሰብ ግን ድሕሪ ክንደይ ዓመት ከም ዝረኸቦ ነጊርኒ። እቲ ጉዳይ ኣድቂቐ ምስ ሓተትክዎ ድማ ንዓይ ንነብሰይ ዘጽልኣኒ ታሪኽ እዩ ጸኒሑ። ኣሕጽር ኣቢለ ክነግረኪ፣ ባባ ኣብ ሓደ ገዛ ዋርድያ ሰርሕ ከም ዝነበረ ነጊረኪ ነይረ። ኣብቲ ዝሰርሖ ዝነበረ ገዛ እቲኦም ዋና ገዛ እቶም ሰብኣይ ምስ መሻርኽቶም ተባኢሶም። ንባባ ገንዘብ ክህብዎ እሞ ነቲ መሻርኽቱ ክቐትልዎ ተሰማሚዖም። ባባ ድማ ተሸጊሩ ስለ ዝነበረ ንዓይ ከዕቢ ነቲ ሸይጣናዊ ሓሳብ ተቐቢልዎ። ነቲ ክንደይ ጽቡቕ ዝገበረሉ መሳርሕቲ ኣስራሒኡ ከኣኒ ክቐትሎ ወሲኑ። ንገዝኡ ክቐትሎ ኢሉ ምስ ከደ ኣብቲ ገዛ ካልእ ሓዘን ጸኒሑ። እንታይ ከም ዝኾኑ ምስ ተሓተተ ከኣ እቲ ክቕተል ዝተሓሰበ ሰብኣይ ብሕማም ከም ዝመተ ተረዲኦም። ነዚ ዝሰምዐ ኣስራሒኡ ከኣ ደይ ባዕሉ እዩ መይቱ ኢሉ ንባባ ገንዘብ ምሃብ ኣብይዎ። ምስጢር ከየውጽእ ኢሉ ከኣ ክንደይ ግዜ ፈተነ ቅትለት ገይሩሉ። ንባባ ክቐትሎ ዝተላእኸ ከኣ ነቲ ሰብኣይ ሰበይቱ ሓዋ፣ ማለት ንበዓልቲ ቤቱ ነታ ሃፍታም ሓዋ ኮይኑ ንባባ ከኣ ዓርኩ ኮይኑ ጸኒሑ። መጺኡ ከኣ ንባባ ክቐትሎ ከም ዝመጸን እቲ ሰብኣይ ሕማቕ ይሓስበሉ ከም ዘሎ ኣብ ካልእ ቦታ ክቕይርን ተረዳዲኦም። ባባ ሰሚዕዎ ኣብ ካልእ ገዛ ኮይኑ ንዓይ የዕብየኒ። ክሳብ እዚ እዋን ከኣ ባባ ከም ዝመተ እዮም ዝፈልጡ ነይሮም። ንባባ ድሕሪ ክንደይ ዓመት ግን ንፈለማ ግዜ ትማሊ እዩ ረኺብዎ። ሕጂ እውን ሕማቕ ክሓስብሉ እዮም። ስለዚ ተቐላጢፍና ክነትሕዞም ኣለና። እቲ ኩሉ ሃፍቲ ናቱ ኣይኮነን፣ ናይቲ መሻርኽቱ እዩ። ነቲ መሻርኽቱ ዝነበሩ ደቁ ከኣ ክሳብ እዚ እዋን ብጥሜት ዝሳቐዩ ከም ዘለዉ እዩ ኣቦይ ነጊርኒ። ስለዚ ነቦይ ክሕግዞ ግዴታ ኮይኑኒ ኣሎ። ካብ ኩሉ ሕልንኡ ክዓርፍ ይደሊ ኣሎ። ሜሮነይ ብስምዒት ገጹ እንዳቀያየረ እዩ ተዛሪብኒ። እተን ናይ መወዳእታ ቃላቱ ግን ነብሰይ ኣደንዚዘናኒ። ኣቦይ ድማ ናይ ስጋ ኮይኑኒ። ሜሮን ነቦኡ ክሓስበሉ ከሎ፣ ኣነኸ ነቦይ ስለምንታይ ዘይሓስበሉ ዝብል ሕልና ረቢሹኒ። ንሜሮን ድማ ኣፍጢጠ ጠመትክዎ። እንታይ ኢልካ ሜሮን? ነቦይ ክተእስርዎ ትደልዩ ኣለኹም? ደሓን ክንረአ ኢና። ሓንሓንኩሉ። ሜሮን ብሓንሳብ ጸማልያ መሲሉ እንታይ እያ ትብለኒ ዘላ ኢሉ ተገሪሙ ቀሪቡ ጠመተኒ። ጽቡቕ እምበር፣ ሓላይ ኣቦኡ ኮንካለይ። ኣነ እውን ነቦይ የፍቅሮ እየ። ከም ሰብ ልዕሊ ሰብ ኣሕንቂቑ እዩ ኣዕብዩኒ። ኣብ ጎኒ ኣቦኻ ደው ክትብል ከለኻ ኣነ ኸኣ ነቦይ ዋልታ ክኾነሉ እየ። ከይተረድኣኒ ሕርቕ ሕርቕ ኢለ ተዛሪበ። ኣብ ውሽጠይ ዝነበረ ፍቕሪ ሜሮን ኣብ መትዋ ኣይገበርኩን። ናብ ካልእ ህልኽ ተሸሚመ ፈኸራ ኣብዛሕኹ። ተመሲጡ የዕንቱ ናብ መሬት ደፊኡ ዛንታ ኣቦኡ ከዕልለኒ ዝጸንሐ ሜሮነይ ቀስ ገይሩ ርእሱ ኣቕኒዑ ክልተ ኣዕንቱ ናብ ገጸይ ለኣኸ። ሶሪ ሳሌመይ፣ ትጻወቲ ኣለኺ? ኣነ እኮ ቁም ነገር እየ ዘዕልለኪ ዘለኹ። ንምንታይ ትጻወቲ ኣለኺ? ሜሮነይ ከብደይ በሊዕኒ። ንሱ ሓንቲ ኣይፈልጥን እዩ። ኩሉ እቲ ሓቂ ምሳይ ጥራይ እዩ ነይሩ። በቲ ዝገበርክዎ ከም ዝተቖጥዐ ኣብ ገጹ ርእየ ክፈልጥ ክኢለ ነይረ። ርግእ ኢለ ክዛረቦ ሕርቃኑ ከህድእ ውሽጠይ ይእዝዘኒ ነይሩ። ኣብ ውሽጢ ነብሰይ ክልተ ምምሕዳር ተፈጥረ። ኣተሓሳስባይ ብልቦናይ ቀልስዮ ይብለኒ፣ ስምዒተይ ከኣ ናብ ጸድፊ ይመርሓኒ። እንታይ ክገብር ኣለኒ ቀስ ኢለ ሓሰብኩ። ስምዒተይ ስዒሩኒ መስለኒ ካብ ቁጽጽረይ ወጻኢ መልሓሰይ በይና ክትዛረብ ተፈለጠኒ። እቲ ዝብሎ ዝነበርኩ ዋላ ንዓይ ክሰምዖ መሪር እዩ። ሜሮነይ ግን ስቕ ኢሉ እዩ ኣወዲኡኒ። ስምዓኒ፣ ይጻወት የለኹን፣ ናይ ልበይ ይዛረብ ኣለኹ። ኣብ ጎኒ ኣቦኻ ደው ክትብል እንተኾንካ፣ ስለምንታይ ነቦይ ኣነ ኣብ ጎኑ ደው ዘይብል? ሜሮን፣ የፍቅረካ እየ፣ ንባባ ከኣ ይፈትዎ እየ። ስለዚ ድላይካ ግበር፣ ኣነ ድማ ዝገብሮ ኣለኒ። ሜሮነይ ኣወዲኡኒ። ሓሪቑ ዝነበረ ገጹ ብመጠኑ ኣዝሕል ኣበሎ። የማነይቲ ኢዱ ናብ ጎንዲ እዝነይ ሰዲዱ ሃሰስ በለኒ። ዝሑል ሃሰስትኡ ልበይ ዕዝር ከም ትብል ገበራ። እተን ዓቕሚ ዘይብለን የዕንተን ፈጢጠን ክፍክራ ከም ዘይጸንሓ ብሓንሳብ ማይ ዝኣተወት ኣንጭዋ ኮይነን ክስለምልማ ጀመራ። ካብ የዕንቱ ናብ መሬት ድማ ደፋኽወን። ነብሰይ ክትፍክር ከም ዘይጸንሐት ሃሰስታ ናይ ሜሮነይ ኣሰኒፍዋ ብሓንሳብ ኣግድዐትኒ። ኣብራኸይ ልክዕ ከም ዝደምዘዘ ከም ዘይናተይ ኮይኑ ተሰሚዑኒ። ነብሰይ ማይ ዝሑል ተኻዒዋ ሽዑ ንሽዑ ድማ መስከንኩ። ሓይሊ ፍቕሪ ድማ ኣብታ ሰዓት የርእየዮ። ልክዕ እዩ፣ ኣነ ብኹሉ ነገር ንባባየ ክብል ጸኒሐ። ዘፍቅሮ ወዲ ግን ብሓንቲ ሃሰስታ ኣብ ናቱ ስምዒት ከም ዝኣቱ ገይርኒ። ሳሌመይ፣ ክትጻወቲ ጸኒሕኪ መስለኒ። ወገናትኪ ግን እንድዒ፣ ናይ ልብኺ ትዛረቢ ዘለኺ እዩ ዝመስል ዘሎ። ሳሌመይ፣ ኣነን ንስኽን ክንሓርቕ የብልናን። ሓደ ኣካል ኢና እኮ። ገለ ምስጢር ኣብ ውሽጥኺ ኣለኪ። ኩሉ ክትብልዮ ዝጸናሕኺ ዋላ ምሉእ ኣይረዳእኒ፣ ሃሳስ ጥርጣረ ግን ኣሕዲሩለይ ኣሎ። በጃኺ፣ እቲ ሓቢእክዮ ዘለኺ ዛንታ ኣብዛ ግዜ ንገርኒ። እዚ ክብሎ ዝጸናሕኩ ትፈልጥዮ ኢኺ ሓቂ? ኣይፈልጦን እየ። ሜሮነይ፣ ካባኻ ዝፈልየኒ ሓይሊ ዘሎ ኣይመስለንን ነይሩ። ሕጂ ግን እንድዒ፣ ኣይኮነካን እየ። በቃ፣ ኣብ ስድራና ገለ ገበን ኣሎ። ሳሉ፣ ሕጂ ክጸረኪ ኣይከኣልኩን። ኩሉ ክተዕልልኒ ይደሊ ኣለኹ። እንተዘይኮይኑ፣ ኣነ ክኸይድ እየ። በቃ፣ ዋላ ሓንቲ ብልብኺ ኣይቀረብክንን ኣለኺ። ኖ፣ ኖ፣ ሜሮነይ፣ ከምኡ ኣይትበለኒ። ትማሊ ካባኻ ምስ ከድኩ፣ ባባን ማማን ክዛረቡ ሰሚዐዮም። እዚ ኩሉ ኣቦኻ ዝበለካ ባባ እዩ ገይርዎ። ባባ ገበን ኣለዎ። በቃ፣ ሕማቕ ገይሩ እዩ። ንብዓተይ እንዳዛረኹ ኩሉ እቲ ሓቂ ነገርክዎ። ሜሮን ብምሒር ስንባደ ፈጺሙ ክኣምነኒ ኣይከኣለን። ልቡ ሃለፍ ኢልዎ ምዝራብ ሰኣነ። ተሓቋቒፍና ድማ ነባዕና። ኣብ ሕቕፍኡ እንዳነባዕኹ ሜሮነይ እተን ውሑዳትን ምቁራትን ቃላቱ ኣብ እዝነይ ሂቡ ከም ዝረጋጋእ ገበረኒ። ኩሉ ገዲፈዮ። ኣብ ሓሳቡ እውን ተሰማሚዐ። ኣይትገረሙ፣ በተን ምቁራት ቃላቱ ኣቢለ ልበይ ምስ ጠፍኣኒ ኣብ ሳሎን ዝጀመረ ህይወት ናብ ዓራት በየን ቀጺሉ ኣይዝክሮን ኣይገልጾን። ምኽንያቱ ኣብ ጽቡቕ ኩነታት ዘይጸናሕና ክልተ ፍቑራት ነቲ ዝወረደ ጸገም ብፍቕርና ክንስዕሮ ቃል ተኣታቲናስ ካልእ ዓለም እውን ጌሽና ኢና። እታ ለይቲ ብኹሉ ነገራ ምቅርቲ ነይራ። ኣነ እውን ካብ ብዙሕ ስክፍታታት ዝተገላገልኩላ ለይቲ ኮይና ረኺበያ። ንግሆ ተሲእና ስድራና ባዕልና ክነቀራርቦም፣ ጌግኦም ኣሪምና ናብ ኣምላኾም ክንመልሶም፣ ካብ ሸይጣናዊ ሓሳብ ነብሶም መንፈስ ቅዱስ ክወርሶም ክንሕግዞም ተሰማሚዕና። ተተሓሒዝና ንገዛና ከድና። ገዛና እትው ምስ በልና ባባን ማማን ተሻቒሎም ላዕልን ታሕትን ክብሉ እዮም ጸኒሖም። ሳሌም ኣብታ ሰዓት ካልእ ጓል ኮይና እያ ተቐይራቶም። ምኽሪ ናይ ሜሮነይ ካልእ ሰብ ቀይሩኒ እዩ። ኩሉ እቲ ዛንታ ነጊረ ድማ ንባባ ኣመንክዎ። ባባ እውን ዝተቐደሰት መዓልቲ ኮይናትልና ነቲ ዝበልናዮ ዕርቂ ተቐቢልዎ። ድሒሩ ባባ ክቕጽል ከሎ ኣዘራርባ ሜሮን ከም ዝመሰጦ፣ እቲ ንዓይ ዝሓልመለይ ዝነበረ ወዲ እውን ኣብ ገዝኡ ብኢዱን እግሩን ከም ዝመጾ ተኣሚኑ። ናብ ኣቶ ደረስ ከድና እውን ክልተ ስድራ ይቕረ ይቕረ ከም ዝበሃሉ ገበርናዮም። ባባ ኩሉ ኣብ ህይወቱ ዘጥፍኦ ጥፍኣት ስስዐ ምንባሩ ኣሚኑ ተኣሲሩ መቕጻዕቱ ተቐቢሉ እውን ወጺኡ። ንደቂ መሻርኽቱ ዝነበሩ ደቂ ዓርኩ ብምልእ ልቡ ሓጊዙ ካብ ድኽነት ኣውጺኡ ወነንቲ ትካል ገበሮም። ገንዘብ ኣቦኦም ድማ ሓደ ብሓደ ተጸባጸቦም። ስድራ ቤታት ድማ ተኣኪበን መዓልቲ ሓጎሰን ጸንበላ። ናተይን ናይ ሜሮነይን መርዓ እውን ተቖጽረ። መዓልቲ መርዓና ካብ ሓንጎለይ ዘይሃስስ ዝኽሪ ሰኒዳ ሓሊፋ። ኣነን ሜሮንን ከምታ መዓልቲ ተሓጒስና ኣይንፈልጥን። ኩሉ ሕፍረተይ ሜሮነይ ቀንጢጥዎ እዩ። ምስ ተፍቅሮን ዘፍቅረካን ምንባር ጣዕሙ ኸኣ ካብታ መዓልቲ ክጥዕሞ ጀመርኩ። ዘይውዳእ ማይ ርውየት ፍቕሪ ሓንፊፍናዮ። በሉ፣ ናብታ ቀንዲ ኣብ ውሽጠይ ተሳቕየኒ ዝነበረት ናይ በይነይ ኣበር ክመልሰኩም። ኣብ መዓልቲ መርዓና ባባ ኣዝዩ ተሓጒሱ ስለ ዝነበረ፣ ሓዳስ ኣቫንስ ዝዓይነታ መኪና እዩ ከም ጊፍት ሂብና። ሕጽኖትና ወርሒ ምስ ገበርና ኸኣ ንባጽዕ ከይድና ኢና ቀጺልናዮ። ሓደ ንግሆ ኣብ ጉርጉሱም ሕምብስ ኣርፊድና ካብ ሑጻ ወጺና ገጽ ንገጽ ተወሃሂብና ክልቴና እንዳዕለልና ከለና ሜሮነይ ነታ ተሰክፎ ሕቶ ኣምጺዋ። ሃኒ፣ ብዙሕ ግዜ ክነግረካ እየ እንዳበልኪ ኣብ ውሽጥኺ ዝሓዝክያ ምስጢር ኣላትኪ። ኣነ እኮ ኣይርስዕን እየ። ክትነግረኒ ኢለ ስለ ዝሓስብ እምበር ካልእ ኣይኮንኩን። ረሳዒ ወዲ መስለኪ ከይህሉ። ሕጂ ግን ንጽባሕ ዘይበሃሎ እዩ። ያላ፣ እታ ኣበርኪ ንገርኒ። ሜሮነይ ሽኮር ጅቡዕ ናይ ዓለም መዕለሊ ክኾነና ኢሉ እምበር ንኣበረይ ተገዲሱ ኣይኮነን ሓቲቱኒ። ኣበረይ ዘየርእዮ ፍቕሪ ኣብ ውሽጢ ልቡ ከም ዝነበረ ሓንሳብ ነጊሩኒ እዩ። ኣበር ኣለኒ እንዳበልካዮ ተጸሚሙ ኣብ ፍቕሪ ዝነብር ሰብ ብቐሊሉ ዝርከብ ይመስለኩም? ኣነ ግን ባባን ማማን ግዲ መሪቖምኒ ናይ ልበይ ረኺበ እየ። ኣብታ ሰዓት ክነግሮ እየ። ዘሕፍር እኮ ክንደየናይ የብለይን። ክንደይ ዓመት ኣብ ውሽጠይ ዘሳቕየኒ ዝነበረ ኣበረይ ኖርማል ኮይኑ ረኺበ እየ። ከመይ ኢሉ ክትብሉ ኢኹም? ነዚ ኩሉ ዛንታ ዘጽሓፈኒ ቀንዲ ሓሳበይ ድማ ንሱ እዩ። ኣበረይ ኣብ ጥቓ መርዓና ሕክምና ምስ ከድኩ ምስታ ኣማኻሪት ምስ ተላዘብኩ እየ ፈሊጠዮ። እቲ ጉዳይ ምስ ነገርክዋ ዋላ እታ ኣማኻሪት እያ ተገሪማ። ነደያ ኸኣ ቀልጢፋ ከሲሳታ። ኣይትሰንብዱ፣ ኣበረይ ኢለ ክንደይ ዓመት ካብ ሰብ ዝረሓቕኩ። ዝረሓቕኩሉ ንሜሮነይ እውን ደጋጊመ ኣይኮነካን እየ እንዳበልኩ ዘሳቐኽዎ ወርሓዊ ጽግያተይ ማለት ፔሬደይ ነይሩ። በይነይ ከምኡ ዝኸውን እዩ ዝመስለኒ ነይሩ። ኣይ ኣብ ትምህርቲ ተማሂረዮ፣ ኣይ ምስ ሰብ ቀሪበ ፈሊጠዮ፣ ኣይ ወላዲተይ ነጊራትኒ ብሰንኪ ሕመቐይ ኣይፈለጥክዎን። ነዊሕ ዓመታት ድማ በይነይ ተሳቒየሉ። ሓደራ ንደቅና መሓዙትና ንግበረን። ሕጂ እኮ ሳላ ግዜ ይመሃርኦ ይህልዋ ይኾና። ጓል ግን ነዲኣ ቀረባ መሓዛኣ ክትከውን ኣለዋ። ታሪኸይ ከምዚ ይመስል። ካብ ተመኩሮይ ወይ ዘጋጠመኒ ንኣሕዋተይ ክብለን ዝደሊ ድማ እቶም ወለዲ ምስ ደቅኹም ክትቀርቡ ኣለኩም። ንሕና ደቂ ኣንስትዮ ድማ ኣብቲ ንጉብዘሉ እዋን ብዙሕ ምኽርታት ስለ ዘድልየና ካብ ኣዴታትና ተመኩሮ ህይወተን መታን ክንወርስ መሓዙትና ንግበረን። ዝኾነ ምስጢር ኣይንሸፍነለን። እተን ኣዴታት ድማ ደቅና ክጋገያ ከለዋ ኩሉ ግዜ ኣብ ጎነን ክንከውን ኣለና። ጽቡቕ ክሰርሓ ከለዋ ጥራይ ኣይኮናን ክነድንቐን ዘለና። ደቅና ናጽነቶም ሓሊና ብስነ ስርዓት ኣፍልጦ ክዓብዩ ንሓግዞም። ኣይንጽቀጦም። ሓሳባት ኣብ ዘምጽሉ ኣሪምና ነተባብዓዮም። ርእሰ ተኣማንነት ዘይብሉ ህጻን ኣብ ህይወተይ ከመይ ከም ዝህሰ ንነብሰይ ኣብነት ገይረ ከረድኣኩምን ክነግረኩምን ይደሊ። ንሜሮነይ ከኣ ኩሉ ነጊረዮ። ኣበር ዘይብላ ከምዝን ከምዝን እዩ ነይሩ ጸገማ ኢለ ምስ ነገርኩዎ ዝሰሓቖ ክነግረኩም ኣይክእልን እየ። ካብቲ ደቂስናሉ ዝነበርና ሑጻ ብኢደይ ስሒቡ ኣተሲኡ ኸኣ ናብ ማእከል ባሕሪ ወሰደኒ። ኣብቲ ባሕሪ ኸኣ ናይ በይንና ዓለም ፈጢርና ጠንቀላዕላዕ በልና። ሜሮነይ ፍርቂ ነብስና ኣብ ባሕሪ ጥሒሩ ከሎ ክልተ ኣእዳዉ ብክልተ ጉንዲ እዝነይ ሒዙ፣ ሳሌመይ፣ ኣብ ዓለም ዝመቀረ ነገር ፍቕሪ እዩ። ኣብ ፍቕሪ ምንባር ድማ ጥዑም እዩ። ጣዕሚ ናይ ፍቕሪ ዝፈልጦ እምበር ዝነብሮ የለን። ስለዚ ድማ ነባሪ ፍቕሪ ውሑድ ዝኸውን። ኣምላኽ ንዓይን ንዓኽን ኣብታ ዝኣምነላ ናይ ገነቱ ጸጋ ዝኾነት ፍቕሪ ሟሚቕና ክንነብር ሓጊዝና እዩ። ሕማቕክን ጽቡቕክን፣ ሓዘንክን ሓጎስክን፣ መረቕክን ጨና ነብስኽን ኩሉ ተኻፋሊ ኮይነ እየ። ጽላሉ ሂቡ ናትኪ ዝገበረኒ ፈጣሪየይ ከኣ ካብ ልበይ እየ ዘመስግኖ። ክቡራት ኣሕዋተይ፣ ቃላት ናይ ሜሮን ኩሉ ግዜ ጥዑማት እዮም። እመኑኒ፣ ኣብዚ እዋን ኣብ ከተማ በርሊን ጀርመን ምስ ኣፍቃሪየይ ማሚቐ ክልተ ቆልዑ ወሊደ ብሰላም ይነብር ኣለኹ። ንፋሚልና ዘጋጠሞም ጸገም ክዕለሉ ዝገደደኒ ድማ ንሕና ንኣሽቱ ንኹን ዓበይቲ ስድራና ኣብ ከምዚ ጸገም ክነብሩ ከለዉ ክንርሕቖም ኣይኮነን ዘለና፣ እንታይ ደኣ ቀሪብና እዩ ክነቀራርቦም ዘለና። ዝኸበርካ ሓፍትና፣ ብጣዕሚ ደስ ዝብል ዛንታ ኢኺ ሒዝክልና። ሕሉፍኪ ብግልጺ ዘዕለልክኒ ካብ ልበይ እየ ዘመስግን። ክቡራት ሰማዕቲ፣ ከምዚ ዝበለትና ፍቕሪ ጥዑም እዩ፣ ክትነብሮ ግን መስዋእቲ ይሓትት እዩ። ኩልና እባ ኣብ ፍቕሪ ንንበር፣ ኣይትጣለሙ። መጀመርታ ምስ ነፍቅሮ ንወስን፣ ተወሲንና ድማ ኣብ ህይወቱ ንንበር። ናብትን ናብትን ክንደየናይ ምቁር ህይወት ከየምጻልና። ንኣርባዕተ ክፋል ዝቐጸለት ዛንታ ኣይኮነካን እየ፣ ብይኾነካ እየ ተዛዚማ ኣላ። ኣብ ዝመጽእ ሰሙን ካብ ኣውደ ዓመት ጀሚራ ሃይ ስኩል ትብል ተኸታታሊት ዛንታ ክትጅምር እያ። ክሳብ ሽዑ ድማ ሓጺር ሓጺር ዛንታታት ናባኹም ከብል ክቕኒ እየ። ኣብ ታሕቲ ርእይቶታትኩም ክትጽሕፉለይ እየ ዝዕድም። ሓውኩም ያዕቆብ ዳዊት ካብ ዩጋንዳ። ብሩኽ ቅነ። ወይ በል፣ ኣታ ተዋቲ ወዲ። ዋ። ከልቢ ወደይ ከምዚ ገይራ ህልኽ ሓዛ ድዩ?